ሃፍታም ከርሲ ወላድ ምድሪ እትውንን ሃገርና ኣብ ከርሳ ዝርከብ ሃፍቲ ወፂኡ ክንዲ ብማሕበረሰብ ዝብላዕ መባልዒ ኮይኑ ኣብ ገፀ ምድራ ዝርከብ ወሃቢ ፀጋ መወሃሃቢ ብሃብ ፀጋ ነብስን ብኽያትን እንዳኾነ ትለምእ ዝግባእ ምድሪ ብሃንቀውታ ሃንቀው ላበለት ውላዳ ላተሓናነቐ እትርኢ ሰኣን ፍልጠት፣ ገሊኡ ሰኣን ህድኣት፣ ገሊኡ ብድፍኢት ዓዱ ሓዲጉ ዝስደደላ እያ ንምባል ሕዚ ንለኣመሰሉ ፀገማትን ንምቕራፍ ዓብዪ ቃልሲ ኣብ ዝግበረሉ ዕድመ ሃገርና እውን ኣየሰክፍ እዩ። መስሕብ ቱሪዝም ብምዃን ረብሓ ሃገርና ኮይኖም ክስተሩ ካብ ዝኽእሉ ተፈጥሮኣዊ ሃፍትታት ሃገርና እንስሳ ዘገዳም ተፀራሕቲ እዮም። ሃፍቲ እንስሳና ኣብ ዘገዳም ዝሕፀር ጥራሕ ይኹነይ። ብመዳይ ምግብነት ረብሓ ዘለዎም ተፈጥሮኣዊ ውህብቶታትና እውን ብብርኪ ኣህጉር ቀዳምነት ሒዙ ክሳዕ ቀረባ እዋን ምጽንሑ ድጉግ እዩ። ነዚ ሃፍቲ ንምዕባይ ብዝተፈላለየ ኣግባብ ኣብ ሕዚ ጻዕርታት ይግበር እውን ኣሎ። ንሕና ለለና ጸጋ ብግቡእ ፈሊጦም ኣብ ከባቢኦም ለሎ ጉድለት ንምምላእ ኣብ ናይና ሃገር ሃፍቲ ኣፍሲሶም ስለ ከፍቲ ማእኸላይ ምብራቕ ኣብ ምብራቕ ኣፍሪካ ሃገርና ኢትዮጵያ ሳዕሪ ለብቁሉ ሰባት ወይ ከዓ ካምፓኒ ረኺብና ነይርና። እንሪኦ ለለና መንእሰይ ነቲ መፍረዪ ቀለብ ከፍቲ ልምሕድር እዩ። ናቱ ምንቅስቓስ ኣብ ከባቢና ተተተግቢሩ ሰናይ ክፈጥር ይኽእል እዩ ብምባል ጻንሒት ገይረ ነይረ ከም ልስዕብ። ካብ ከተማ ሰመራ ዓሰርተታት ኪሎ ሜትር ርሒቕና ዓሳኣይታ ተረኺብና ኣለና። ኣብዚ ቦታ እዚ ያው ስለ ምዝላቕ ከፍትታት ላይቭ ስቶክ መሰረቱ ዝገበረ ሓደ ዓብዪ ቢዝነስ ብኩዌት ዜግነት ዘለዎም ሰባት ይስራሕ። ኣብዚ ቦታ እዚ ከም ትርእይዎ ኣለኹም እንስሳት ጠመተ ዝገበረ ናይ ሳዕሪ ምህርቲ ብሰፊሑ ኣሎ። ነቱ ትካል ልምሕድርዎ ኢንጂነር ምሳይ ኣለዉ። ምስኦም ጻንሒት ክንገብር ኢና። ያው ካብ እንሰርሖም ወይ ከዓ ካብ እንነቕሶም ሓሳባት ልሰናይ ናጋ ልረብሕ ነገራት ክንነቅስ ኢና ኢለ ተስፋ ይገብር። Welcome to visit my company in ትካለይ ክትጉብንዩ ናብ ክልል ዓፋር ኣሳይታ እንኳዕ ብድሓን መጻኹም። Thank you. I'm happy to make an interview with you. So የቐንየለይ፣ ምሳኻ ኢንተርቪው ንምግባር ሕጉስ እየ። እሞ ዋላ ኣቐዲመ እንተፈለጥኩ እውን ንባዕልኻ ኣላሊኻ ትካልኻ እንታይ ከም ዝበሃል ተላለኻና። My name is Mohammed Mahmoud. ሽመይ መሓመድ እዩ ዝበሃል። ናይዚ ሕርሻ ዋና ስራሕ መካየዲ እየ። ናብዚ ለምጸና ኣብ ክልል ዓፋር ኣሳይታ ኢንቨስት ንምግባር እዩ። ኢንቨስትመንትና ቀለብ እንስሳ እዩ። As I seen, your company already has ሓቂ እዩ። ከምቲ ዝረኣኽዎ ካምፓኒኹም ሰፊሕ መጠን ሕርሻ ኣለዎ። ክንደይ ዝኣክል ሄክታር እዩ? We have 5,000 hectares. 5,000 ሄክታር። All right. Already you told me. ጽቡቕ። እዚ ሕርሻ ንግልጋሎት እንታይ ዝውዕል እዩ? We have big plan here for product. ኣብዚ ዓብዪ ትልሚ ሒዝና ኢና ንንቀሳቐስ ዘለና። ቀለብ ከፍቲ ንምፍራይ፣ ሳዕሪ ሮዳስን ኣልፋ ኣልፋ ዝበሃል ቀለብ እንስሳን ቀንዲ ምኽኒት ወይ ከዓ ሽቶ ምህላው ኣብዚ እዚ እዩ። ሕዚ 16 ቢፉት ሲስተም ኢሪጌሽን ጀሚርና ኣለና። 1 ቢፉት 66 ሄክታር ይሽፍን። ምስ ፈጣሪ 200 ቢፉት ኢና ተሊምና ንንቀሳቐስ ዘለና። Do your plan only rounded by feeding an animals or ርግጽ እዩ፣ ጠመተ ገይርኩም እትንቀሳቐስሉ ዘለኹም መሰረታዊ ወይ ከዓ ዓሚቕ እዩ። ብቐንዲ ክፈልጥ ዝደለኽዎ ግና ምንቅስቓስኩም እንስሳ ምቕላብ ጥራሕ መሰረት ዝገበረ ድዩ? No, we have another targeted. We targeted to product fruits. ኣይኮነን፣ ካሊእ መባጽሒ ኣለና። ፍራምረ ናይ ምፍራይ ትልሚ ኣለና። ማንጎ፣ ኣራንሺ፣ ሙዝ፣ ብተወሳኺ እውን ኣሕምልቲ ገደና ግሪን ሃውስ ኣዳሊና፣ ሓብሓብ፣ ቲማቲም፣ ካብስካብን ካልኦት ኣማራጽታትን ኣሕምልቲ ገደና ኣብዚ ከባቢ ክነፍሪ ተሊምና ኣለና። ሕዚ ብንእሽተይ መጠን ኢና ጀሚርና ዘለና። እቲ ምድሪ ጨዋማ ብምዃኑ ነዚ ጸገም ብልቐረፍና ምስ ፈጣሪ ትልምና ክንትግብር ኢና። Scholars of the stream, which is on those cattlings and in another ኣብዚ ዘፈር ወይ ከዓ ከፍቲ ብምፍራይ ይኹን ኣብ ካሊእ መዳይ ሕርሻ ልነጥፉ ምሁራን ኣግሮፎረስትሪ ምጥቃም ይምዕዱ። እቲ ቀንዲ ንልቐለብነት እንትቕጽል ንምቁጽጻር ምዝርባዕ ንብረት ኣየር። ንስኻትኩም ኣብዚ ትልሚ ኣለኩም ዶ? Our plan for this, we start to covering ትልምና ቀለብ ከፍቲ ንኹሉ ንምብጻሕ እዩ። ብተወሳኺ እውን ነቲ ከባቢ ልውዕል ምግቢ ኣብ ምቕራብ ክንዋሳእ ኢና። ከም ስርናይን ሩዝን ዝኣመሰሉ ኣብዚ እኹል ሩዝ ስለ ለይንርኢ ለለና ነዚ ኣትቢዕና ክንሰርሕ ኢና። ኩሎም ኣዕታራት ክነፍሪ እውን ትልሚ ኣለና። ምሸራሪሕ እውን ምስ ፈጣሪ እዚ ክኸውን እዩ። As we seen, the area is humid, too much humid. እቲ ከባቢ ብጣዕሚ ደረቕ እዩ። እቲ ማያዊ ኣካል ካበይ ፈጢርኩምዎ? We bring water from Awash. ካብ ኣዋሽ ኢና ጠሊፍናዮ። 50 ኪሎ ሜትር መውሐዚ ኩዒትና ኢና ናብዚ ፕሮጀክትና ማይ ክህሊ ጌርና። ናብዚ ንመጽእ ተለና ሙሉእ ንሙሉእ ደረቕ እዩ ነይሩ። ካብኡ ኩዒትና ናብዚ ማይ ክነምጽእ ከም ለለና ወሲንና። ከመይ ነምጽእ ኢልና ፕላን ኣውጺእና ናብዚ ኣምጺናዮ። ሕዚ ሕድሕድ መዓልቲ እቲ ከባቢ ማይ ይረክብ። As an engineer, you specifically know ከም ኢንጂነር ነቲ ማይ ናብዚ ንምብጻሕ ክንደይ ዝኣክል ገንዘብ ከም ዝወደአ ትፈልጥ ኢኻ። ክንደይ ወዲኡ? Hey, too much money this is. ብጣዕሚ ብዙሕ መጠን ገንዘብ እዩ ወዲኡልና። ካብ ኣዋሽ ክሳዕ ኣብዚ 50 ኪሎ ሜትሮ ንምስራሕ 6 ወርሒ 24 ሰዓት ሰሪሕና ኢና። Don't government helps you? ብገለ ኣግባብ መንግስቲ ዝሓገዘኩም ነገር የለይ? No, no, we make it that by ብናይ ባዕልና ማሽን ኢና ኩዒትና። እዚ ንምውጻእ ብጥንካረ ክንሰርሕ ነይሩና። ቅድሚ ኣዋርሕ ንሰለስተ ኣርባዕተ መዓልቲ ማይ ነቒጹና ነይሩ። ብፍጥነት ካብኡ ካብ ኣዋሽ ደጊምና ክመጽእ ጌርና። እቲ ጸገም ፈቲሕናዮ ኢና። ነዚ ንምፍታሕ ሰመራ ናብ ዝርከቡ ዝምልከቶም ኣካላት ኸይድና። ካብ ሃይቂ ሎግያ ማይ ክንረክብ ሓቲትናዮም ነይርና። እዚ ማይ ናብ ዘቢሉ ናብቲ ሓመድ እንተዓሊቡ ጸገማት ንምዝላል ብዙሕ ሓርባት ይኾነኝ። How much amount of human resource? ክንደይ ዝኣክል ሃይሊ ሰብ ትጥቀም? Over 200 now. Yeah, over 200 now, all from here. ኣብ ሕዚ ልዕሊ 200 ሰራሕተኛታት ኣለውኒ። ኩሎም ናይ እንርከበሉ ዞባ ሰባት እዮም። ገለ ካብ ሰመራን በዝሖም ካብዚ ካብ ኣሳይታ። Over there you have some shed. ኣብቲ ናይ መስርሒ ቦታ ወይ ከዓ ሼድ ይረኣየኒ ጸኒሑ። ነዚ ሼድ ልምህናጽ ጥረ ኣቑሑ ካብ ወጻኢ ዲኻ ኣእቲኻ ወይስ ካብ ውሽጢ ዓዲ? By local material we bring. ብናይ ውሽጢ ዓዲ ምህርቲ እየ ተጠቒመ። All the cement, the metals. Yeah. ሲሚንቶን ሓጭኑን ካልኦት እውን? Yes, from here, all local material. እወ፣ ኩሎም ጥረ ኣቑሑ። Thank you. I need to see the water part. የቐንየለይ። እቲ ማያዊ ኣካል ክሪኦ ናብኡ ድማ ንኸድ። ማሕበራውን ፖለቲካውን ኢኮኖሚያውን ርክባት ወይ ከዓ ትእስስራት ከም ለለዉ ሰፊሕ ባይትኡ ማሕበራዊ ልገብር ሃይማኖት ኣብ ምትእስሳር ደቂ ሰባት ገዛኢ ግደ ይብህት። ሃገርና ብብርኪ ዓለም ለኸ ገዚፍ ቁጽሪ ተኸተልቲ ለለዎም ሃይማኖታት ልኽተሉ ሰፊሕ ቁጽሪ ማሕበረሰብ ወይ ከዓ ህዝቢ እትውንን ሃገር እያ። እዞም ሃይማኖታት ዋላ ልላዕሉ ሞገታዊ ምስራዕ ሓሳብ እንተሎ እውን ማእኸላይ ምብራቕ መሰረቶ ምዃኑ ብሰፊሑ ይዝረብ። ዝተገልጹ ሃይማኖታት ንሃገርና ኢትዮጵያ ብቅድስና ክንጽውዓ ልኽእል ዛዕባታት ኣብ ቅዱስ ጽሑፋቶም ኣንቢሮም እዮም። ኣብ ሕዝያዊ ጠለብ እውን ስለ ውሕስንኦም ብኣግባብ ልተፈላለየ ሃገርና ግደ ኣለዋ። ካብ እንስሳት ሓሊፉ ሰብ ልምቕላብ ትልሚ ለለዎ እዚ ካምፓኒ እዚ 5,000 ሄክታር መሬት ይውንን። እቲ 5,000 ሄክታር መሬት እቲ ዓንቶ ከምቲ ዝረአናዮ ሳዕሪ ኣምሪቱ ናብኡ ዘብቂዕዎ ኣሎ። ድሕርቱ ምህርቲ ዝኣመሰለ ዓይነት ቅርፂ ሒዙ ማእኸላይ ምብራቕ ዝርከቡ ሃገራት ይቕበልኦ ማለት እዩ። እዚ ምህርቲ እዚ ላብዚ ብርኪ እዚ ክበፅሕ እዚ 5,000 ሄክታር ጎልጎል ኦር ከዓ ሜዳ ሩባ ኣዋሽ ነዊሕ ኪሎ ሜትሮታት ተጠሊፉ ውዕለትኡ ይውዕለሉ እዩ። ሓሳብን ለይሓሳብን ኢልና ብዓቐን ርድኢትና ንፍጥረታት እንተመቐልናዮም እውን መን ሓሳቢ መን ብልተሓሰበሉ ይነብር፣ ብልተሓሰበሉ ልነብር በለፀኛ ንምባል እንተዘይተሰኪፍና ብፃዕሪ ንሕና ክነብሩ ዓለማዊ ከይዲ ልሰርዖም ፍጥረታት ኸ ብኣግባብ ተኣዩ ዘይሓሰብቲ ክበሃሉ ንበል። ገለ ሓሳባዊ ዋሕዚ ኣብ ውሽጥና የነበረይ እሞ ሓሰብትን ለይሓሰብትን ብማዕረ ረብሖኦም ጠመተ ልገበረ ተግባር ይትግብሩ ንምባል መን ዓጋቲ። ናይ ኩሉ ጥፍኣት መሰረት ጉድለት ወይ ከዓ ስእነት እዩ ክብሉ ማዕዶ ንማዕዶ ልጠማመቱ ብሓቲ ፍልጠት ይረዳድኡ። እዚ ጉድለት ለይርከቦ ቦታ ብፍጹም ኣብ ዓለምና የለይ። ብሰንኪ እዚ ጉድለት ጎረቤት ምስ ጎረቤት፣ መሓዛ ምስ መሓዛ፣ ሰብ ምስ ሰብ፣ እንስሳ ምስ እንስሳ ይጋጨ። ሓዲኡ ንሓዲኡ ይሃድኖ፣ ሓዲኡ ንሓዲኡ ይምገቦ። እጽዋት እኳ ጦር ከይሰደዱ ኣብ እዋን ሞትና ምሽናፍና ተደሪኾም ይምገቡና። ታይ ገባሪ ሓመድ ንበይኑ ልውቀስ? ቀለብ ቅንጭብን ቁልቋልን የኾናይ ዲና? እዚ መሪር ሓቂ ምንባር ከምቲ ዓንቶ ልገለጽክዎ ለይርከበሉ ብሕታዊ ስፍራ ኣብ ቅዱሳት መጻሕፍቲ እንፈልጦ ገነት ወይ ከዓ ጀነት እዩ። ኣብ ክብርቲ ሃገርና ግና ኣብ ልተገልጸ ስፍራ ብዓይኒ ልቦናና ማዕዲና እንሪኦ ሓቂ ደው ኢሉ ኣሎ። ምምግጋብ ወይ ከዓ ተመጋጋባይነት ሕድሕድ ፍጥረታት ወግዕና ካብ ኮነ ንገለ እንስሳ ክጠቅስ። ሓርገጽ። ኣብ መዋእል መጽናዕቲ ናብራ እንስሳ ይኹን ኣብ ኸይዲ ምንባር ባህርያት እንስሳት ብሰባት ትግለጽ ተሎ ሓርገጽ መዘና ኣልቦ ወይ ከዓ ተወዳዳሪ ለይብሉ ጨካን ምዃኑ ይንገር እዩ እውን። ሓርገጽ ለይትንክፋ ወይ ከዓ ጭኽኑ ለየዕልበላ ብሕታዊት ፍጥረት ጓሓት ኣፉ ኸፊቱ ፀሓይ ትጽሎ ተሎ ምእንተ ኸርሳ ኣብ ኹርምቱ ልተቐርቀረ ስጋ እትመዝዝ ኢፍ ጥራሕ እያ። እንርከበሉ ሃይቅ ገማር ይበሃል። ጉማር ልብል ትርጉም ከም ለለዎ ናይቲ ቋንቋ ተናገርቲ ኸ ዘብ ቀረባ ደቃይቕ ነጊሮምኒ ነይሮም። እዚ ሃይቅ እዚ ኣዋሽ ተንሳፊፉ ወር ከዓ ተጉሒዙ ተጉሒዙ መጨረሽኡ ልገብረሉ ከባቢ እዩ። ያው ከምቲ ብድሕሪትና ዝረአሉ እቲ መልክዓ ምድሪ እውን ካብ ተኽሊ ዝረሓቐ፣ ካብ ተኽሊ ዝበሃል ነገር ይረአ ኣብ ልዕሊኡ ገያጽ ኢልና እንጽውዖ ግድሚ እዩ ዘሎ። ያው እቲ ናይ ማይ ስእነት ወይ ከዓ ርካቦት ማዩ ብዙሕ ኣጸጋሚ የኾነ ኢልና ክንግምት ልገብረና ኣብቲ ግድምታት ውሕጅ ልውሕዘሎም ልተፈላለዩ ምልክታት ይረአዩ እዮም። እዚ ሃይቅ እዚ ሰፊሕ ናይ ዓሳ ሃፍቲ ኣለዎ። እዚ ሃይቅ እዚ ጉማረን ሓርገጽን እውን ኣለዎ። እቲ ብጣዕሚ ልገርም ብዓይኒ ዓለም ለኸ ተጠሚቱ እውን ብዙሓት ሰባት መጺኦም ክጎብንይዎ ልገብር ሓደ እቲ ተኣምራዊ ኢልና ክንጸርሖ እንኽእል ነገር ኣለዎ። ሓርገጻት ፍጹም ንሰብ ኣይትንክፉይ። ብመጠን ኣዕርዮም ልገዘፉ ብሰፊሕ መጠን ዓሳ ኣሎ። ንዑ እዮም ልምገቡ። ያው እቶም ዓሳ ልስግሩ እውን ኣብቱ ቃላይ ትርእይዎም ኣለኹም። ፍጹም ብለይ ስግኣት ገሊኦም ልኸዱ ከመይ ክኾኑ ክኢሉ ኢልና ናይቱ ከባቢ ሰባት ብልተወሰነ መልክዑ ሓበሬታ ክህቡና ፈቲና ነይርና። ያው ኣብ ልቐደመ ግዜ ብልተገበረ ጸሎትን ማዕዳን እቶም ዓውሬ መግለጺ ለለዎም ነገራት ሰብኣዊ ስብእና ተላቢሶም ልክኸዱ ክኢሎም እዮም። እንዲያውም ብኣፈ ታሪክ እውን ማይ ምስጋር ኣብ ልትጸገሞም ግዜ ንቶም ሓርገጻት ላተረገጹ፣ ንቶም ጉማረ ላረገጹ ናብ ልደልዩ ቦታ የቕንዑ ምንባሮም ተረዲእና ኣለና። ያው ኣብዚ ቦታ እዚ መባጽሒኹም ገይርኩም ግዜ ክተሕልፉ ከም ኣነ ማዕዳይ ይልግስ። እቲ ከባቢ ኢንፍራስትሬት ይግበርሉ እዩ። ህንጸት ጽርግያ እቲ ኣዋሽ ለሳግር ተሳሊጡ ኣሎ። ያው ብልተወሰነ መልክዑ ያው ልተርፍ መብራህትን ካልኦት ዝኣመሰሉ ነገራትን እዩ። እዞም ነገራት እዚኦም ብቐሊሉ ምግባር ልከኣለሉ ዕድል እንተልዩ ብዙሓት ኢንቨስተራት ወይ ከዓ ሰብ ሃፍቲ መፂኦም ኣብዚ መዋዕለ ንዋይ ኣብ ልዕሊኡ ኣፍሲሶም ብብርኪ ሃገር ይኹን ልቱ ከባቢ ብቐንዲ ዓብዪ ነገር ናይ ምብርካት ግደ ኣለዎ። ሓመሳ ተልኽእል እሞ ዘሊለ ላፍቱ ቃላይ ተለኣቱ ተሓጓሰይ ወሰን ይበሃል እዩ። ግን ኣጋጣሚ ኮይኑ ጠፊእና ላብ ሓመሳ ዝኸድናሉ ግዜ ኣዕርዩ ውሕድ ስለ ዝነበረ እቲ ሓመሳ ኣይመልኮን። ስለዚ በቃ እቲ ባህገይ ለይፈጸምኩ ካብቲ ማይ ልምውፃእ ይግደድ ኣለኹ። ያው ልቱ ማይ ልምጥዓም ግን ያው ኣብቱ ኣፍ ወይ ከዓ ኣብቱ ደልደል ወይ ከዓ ኣብቱ ዘን ከም ልዚአን ዝኣመሰላ ጀልባታት ደው ኣብ ዝብላሉ ቦታ ነብሰይ ክሕፀብ እየ። ከቢድ ሙቐት ኣሎ ኣብቲ ከባቢ። እቲ ሙቐት እውን ባዕሉ ዝኸኣለ ሃፍቲ እዩ። ያው እቲ ማያዊ ኣካላት መቐረቶም ብኣግባቡ ልክንግንዘቦ ሙቐት ባዕሉ ዝኸኣለ ተፈጥሮኣዊ ተመጋጋብነት ባይታ ስለ ለድሕስ ያው ዕረ ፎትዮ እዩ እኒኦ ኳነ፣ መፂኹም ረእይዎ፣ ረእይዎ። ናይ ምግቢ ዋሕዲ እውን ክህለይ ይኽእል እዩ። ባዕልኩም ላስገርኩም ኣብኡ ምምጋብ ትኽእሉ ኢኹም። ዓድና ካብ ለለውዋ ብጣዕሚ ሰፋሕቲ ሃፍትታት ውሽጢ ሓደ እዩ እዚ እዩ እሞ ብኣግባቡ ይጠመት፣ ኣብ ልዕሊኡ ክዓልብ ክኽእል እኒአዎ። ሰብ ሃፍቲ ብኣግባቡ ኣብቲ ሆቴልን ቱሪዝምን ዓውዲ እትነጥፉ ሰባት ብኣግባቡ ተረእኹምዎ ሰናይ እዩ። ያው ኣጋጣሚ ኮይኑ ሸቃላይ መንግስቲ ኮይነ እምበ ኣነ እውን ኢንቨስት ኣብ ልዕሊኡ ተልገብር ተልህልየኒ እሞ ከርና ምተሓጎስኩ ነይረ። እስቲ ምሳና ጽንሑ። እንመልስ። እሺ። ሩባታት ሃገርና ንደርፈሎም፣ ነሞግሶም፣ ፋቕዕና ንገልጸሎም። ኩሎም ይጠልሙና። ለኽባጥ ዝመግለጺኡ መግለጺ ወዲ ሰብ ኣብ ሩባታት ሃገርና ብለለና ጠመተ ልረአ ይመስል። ኩሎም ሩባታት ሰብ ብዕሩቑን ብጻምኡን ርግጽ እዩ። ምዒዱ መዕለቢኦም ለስመረ ዋላ ተይሃለወ ሰቦም ሓዲጎም ይዕዘሩ። ኣብ ዝሓለፉ መደባትና ንምርኣይ ከም ዝፈተንክዎ መሰዐቢ ምኽኒቱ ዋላ ተለይተፈ